سلام طعنا حوالي كمي توعلو كمي تصنحو عاونا لهم عند فيديونا دما عاوز على تزي عاوز محاورا ميديا عزرارب تخوينم زو على الفيديوهات اخاخيبه حزلكم مصني اخو كاتم حدا دما بلصقنا كل التግራይ حدا مدرادري حساب اقرب لالو انتايو ኢትዮጵያ መእተዊያን መውጽያን ዝኾነ ኣብ ደገ ባሕሪ ኣብ ምትዕርራይ ዘይተርፍዩ ጽምዶ ህዝብታት ዕብድብድ ዘተወሉ ወድ በሻሻ ራዳር ብምልዋጥ ናብ ቀይሕ ባሕሪ ተወኪሩሉ ካብቲ ከባቢ ዝረኸብናዮ ሓበሬታ ከም ዘረድኦም ዓዶምን ርስቶምን ካብ ወረርቲ ሓይልታት ንምምንዛዕ ሓደሽቲ ተዓለምቲ ናብ ማእኸል ተዓሊም TDF ብዙሓት መናእሰያት ተጸንቢሮም زياتهم كالوتن نزيم زمساسلو ناي زعلت زي حدشت حبريتات بحرب مخان كنرينا سناي مكتتات انويس دك عبيتي ني channel زي حدش لهونكم ساعات لايك شير سبسكرايب داغوركم جمروا نغصل شمارك استطالتي كم مئتو مدب كتخوننا اسكي بزا فيديو زي انجمر ኢትዮጵያ መእተዊያን መውጽያን ዝኾነ ኣብ ደገ ባሕሪ ኣብ ምትዕርራይ ዘይተርፍዩ እዚ ቃል እዚ ቃል ቀዳማይ ሚኒስትርና ኢትዮጵያ አብይ አህመድ አሊ ክኸውን ከሎ በዕለት 16 መስከረም የመደበር መንግስት ተበራብዒት መጽሐፍ ኣብ ትምረቀሉ ዝነበረት እዋን ዝተዛረበ ቃል ድማ ሱጥራይ ዘይኮነውን አብይ አህመድ አሊ አስዒቡ እዚ ናትና ዝኾነ ቀይሕ ባሕሪ ሎሚ ብዛዕባኡ ንምሕታት ዘስግእ ዘጠራጥር ትውልድ ምፍጣር ናይ ስነ ልቦና ስምብራት አካላት እዩ ክብል ከሎ ኣይንኽልን ኢና ኢሉ ዝሓስብ እንድሕራሎ ኣነ ግን ኢትዮጵያ ከም እትኽእል ከረጋግፀልኩም ይፈቱ ክብል ተሰሚዑ ንስኽ ድማ እዛ ብዘይ ኣብ ደገ ባሕሪ ብምትራፍ ኣብ ድኽነት ዘላ ሃገር ኣብ ደገ ባሕሪ ንምድልዳል ወይ ንምርካብ ኩሉ ኢትዮጵያዊ ድልውነቱ ንኸረጋግፅ ምስ ሱጥራይ ዘይኮነ ድማ ምስ ዝበልፀጋ ሃገራት ንኽስራዕ ናይ ኩሉ ዜጋውን ተሳታፍነት ከም ዝሓትት ድማ ኣብቲ ዝነበረ ናይ ስነ ስርዓት መመረቕታ ናይ መጽሓፉ ገሊጹ ነይሩ አብይ አህመድ አሊ ኣብ ናይ መወዳእታ ተመዛዘሚ መደሩ ድማ ኢትዮጵያ ናይ ጂኦግራፊ እስርቲ ኮይና ንዘላለም ክትነብር እያ ኢሉ ዝሓስብ ኢትዮጵያዊ ተሎ ንሱ ዝሞተ እዩ ብትብል ቃል ድማ ዓፂ ወርድ መደረ ማለት እዩ ሰው እዚ መልእኽቲ እዚ ብቀንዱ ንመንግስቲ ኤርትራ ዝምልከት መንግስቲ ኤርትራ ድማ ነዚ ነገራት እዚ ኣተሓሒዙ ዝኾነ ይኹን ግብረ መልሲ ኣይሃበን ደሎ ብሰዓት እዚ ንሱጥራ ዘይኮነ ኣዝዩ ብዙሕ ዝኾነ ፕሮፓጋንዳ ኣዝዩ ብዙሕ ዝኾነ ጽሑፋት ቪድዮታት ኣብ ቤት ትምህርትታት ከይተረፈ ኣብ ውሽጢ ኢትዮጵያ ብዛዕባ ምስ መንግስቲ ኤርትራ ክጋጥሞም ዝኽእል ዓበይቲ ነውፅታት ብዛዕባ ናይ ዓሰብ ድዩ ደሴት ዳህላክ ድዩ ቀይሕ ባሕሪ ኣክሰስ ድዩ ብዙሕ ዓይነት ፕሮፓጋንዳታት ይስራሕ ኣሎ ይን ብዙሓት ሃገራት ዓለም ድማ ከም በዓል UK ዩናይትድ ስቴትስ UN ዝተፈላለዩ ካልኦት ኦርጋናይዜሽን ድማ ንአብይ አህመድ ድሕሪ ምብጻሕ እዚ ነገራት እዚ ብሰላማዊ መንገዲ ንክፍታሕ መግለጺኦም ኣውጽኦም ኣለው እቲ ኣዝዩ ዝገርም ነገር ግን ኣብ መላእ ታሪክ ናይ ኤርትራን ኢትዮጵያን ዝነበራሉ ባእሲ ግዜ ክሳብ ዛሎም መዓልቲ ዕለት ከምዚ ዓይነት ቀጥታዊ ዝኾነ መልእኽቲ ካብ መንግስትታት ናይ ኢትዮጵያ ናይ ኤርትራ መጪ ኣይፈልጥን እዚ ድማ ንብዙሓት ዜጋታት ኣብ ሰዓት እዚ ኣብ ብዙሕ ሻቅሎትን ኣብ ብዙሕ ወጥርን ይእትዎም ይርከብ ኣሎ ያፍታታልቲ ታ ቪዲዮም ዝራኹም ማይ ያው ኣብዚ ቪድዮ እዚ ናይ ባዕልኩም ትልዋ ሓሳብ ወይ ከዓ ኣስተያየት ታሊኩም ኣብ ኮመንት ሴክሽን ኣቕሙጥለይ እስኪ ፍታታልቲ ናፍታ ተቕፅል ቪድዮ ንኺድ ጽምዶ ህዝብታት ዕብድብድ ዘተወሉ ወድ በሻሻ ራዳር ብምልዋጥ ናብ ቀይሕ ባሕሪ ተወኪሩሉ እቲ ሽጣራ ፍሉጥ ብኸም በዓል ጀነራል ተሾመ ገሞቹ ዝኣመሰሉ ተልመዴን ፈከርት ቢልካ ሆሆ ተብዝሕሞ ያይ ሻዕብያን ጸርጺሩ ግብረ መልሲ ክህብ በዚ ድማ ማሕበራዊ መራኸቢታት ዋጭዋጭ ኮይኑ ውሽጣዊ ጉዳይ ኢትዮጵያ ክርሳዕ ኣይኮነን ዝንፈልጦ ሻዕብያ ማንም ጀማር ፖለቲከኛውን ብዘረባ መራሕቲ ብልጽግና ክሻቐልን ኣብቲ ናይ ቆይቁ መኣዲ ክዕደምን ዘይሕሰብ ጉዳይ መረዳእታ ሉዓላውነትን ናጽነትን ኤርትራ ሓደ እዋን ኣብ ሓንቲ ካብ ፕሮሳተይ ኤርትራ ካብ ኢትዮጵያ ኣይኮነትን ናጻ ወፅያ ወይ ካብ ኢትዮጵያ ኣይኮነትን ናጽነታ ረኺባ ኢለ ነይረ ኤርትራ ብመገድቲ ኣህጉራዊ ሕግን መትከላትን ዝተኸተለ ረፈረንዶም እያ ኣብ 1993 ሉዓላዊት ሃገር ኮይና እዚ ሉዓላውነት እዚ ብመንግስቲ ኢትዮጵያ ይኹን ካልእ መንግስቲ ዝወሃበን ዝኽላእን መሰል ኣይኮነን ብመንግስቲ ኢትዮጵያ ክጸድቕን ዘይክጸድቕን ዝበሃል ነገር እውን ኣይነበረን ብሓፂሩ እቲ ጉዳይ ህዝብ ኤርትራን ኣህጉራዊ ሕግን ጥራይ ዝምልከት ልክዕ ከምተን ኤውሮጳዊ መግዛእቲ ኣብ ኣፍሪካ ክዛዘም እንከሎ ከም ሊብያን ሶማልያን ዝኣመሰለ ሃገራት ናጽነተን ዝኣወጃ ኤርትራውን ኣብ ኣርባዕታት እያ ናጽነታ ክትረክብ ዝግባእ ዝነበረ እንተኾነ ጸሓፊ ጉዳያት ወፃኢ ኣሜሪካ ዝነበረ ጆን ፎስተር ዳላስ ከም ዝበሎ ብዓይን ፍትሒ ክረአ እንከሎ ርእይቶ ህዝቢ ኤርትራ ብግምት ከኣቱ ግባእ ነይሩ እንተኾነ እስትራቴጂያዊ ረብሓ ኣሜሪካ ብዞባ ቀይሕ ባሕርን ኣህጉራዊ ጸጥታን ኤርትራ ምስታ ማሓዛና ዝኾነት ኢትዮጵያ ክትቁረን ኣገዳሲ ይኸውን ዝበሎ ኤርትራ ብፌደሬሽን ምስ ኢትዮጵያ ተኣሲራ ድሕሪ ብዝተገብረ ዓለቕካ ብኢትዮጵያ ተገዚኣ ስለዚ እቲ ኢትዮጵያ ኣፍልጦ ስለ ዝሃበታ ኤርትራ ናፃ ወፅያ ዝበሃል ዘረባ መሰረትን ሕጋውነትን የብሉን ሓሶት ኣገዳሲ እንተኮይን ድማ የጽፍዕ እውን ህዝቢ ኤርትራ ብደሙን ድምፁን ናጽነቱ ረኺቡ ናጽነት ኤርትራ ብወርቅ ብያቲ ዘቐበለና ዝኾነ ይኹን ሓይሊ የልቦን ነዚ ፕሬዝደንተይ ብወርቅ ቀለም ካብ ዝበሎ ቃለ ወርቅ ሰሚዕና ንመለስ بيانس قل انتس بشرحي انتس نحنا بعشنتنا انتس بلوهنا
للعن عسران شو من عسران شو عطل عمل يقرأ زي ما هو مس لا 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 نحن جن عارف تعرف بخينه يأكل له سب يأكل يبل أمله حجزه كف فقدام أي قبض تحدي تراهيكم عليكم كم زسان الموضوع نجيرو مني بتعمل حجزه عبدي زرقكم سبعة كلهم حواتي عبدي نعهات مو زرقكم من كلهم حواتكم حجة أنا خبز دلي يأكل كل كلها يأكل كهونه إحنا ببزخنا نزاربين حزب إرتران حزب تجراين زتخاخص نجار يبلون حزب إرتران حزب تجراين زواقع نجار يبلون عندما أفكرنا أفريقيا لمعاذ بهال حزب إحنا سلطنا نبهال حزب إحنا لمعاذ نبهال ملمعتي نسأل عيناون حابيرنا أكرمنا خطن حزب حيلي كم زي اللي نعهات ما ينقرقنا سراوي الدرجة على 500 الشيح سراوي تصليكوا بولك سقاوة فنشو تعاتبوا أبي إرتراز نبرب حسب بدرتي حسب نبرب هاب تقرأي نبر حزبون كا 4 مليون يبزحد جن علامة سلز نبرنا عين بركغن عين جزاءن عين جقونن إلا سلنا حسب سلنا قمتر حزيكونا سلنا تقبرون إزي بفنشو استعاطق سراوي تدوم سيسو أبي إثيوبيا هو نبي إرترا زحاشة نجر تفطر له جن بشرحي نحنا بعشنتنا خالد بقولهم نحنا بعنا أهل جرزي بسحنا حجي نسقاتكم كنا نحنا أنا إن كاب شاف قرصنا إسكاب شاف الله ماتا كاب شاف الله ماتا إسكاب شاف حمرة عقلي بس كله بس حزب إرترا حاونا حافتنا أبونا حاوبنا دقيم حبيبنا نبرمبر حبيبنا نواقع سبات يكوننا إلى زعقمي كمرية نساعدكم كاب شاف سنعفة إسكاب شاف باركة كاب شاف باركة إسكاب كيه بحري كاب كيه بحري إسكاب من حجر زول هزبي كمهار كردو نقروه زبن خلتشن 10 شمنتن ناي سلام ناي تصفى ناي رهوا ناي لمعات ناي تعنا إن كله تزربنا خان عمله تحاويسوا سلام يقبلنا تنكل بلصقنا بلصقنا كل التجراي حدا مدرادري حساب أقرب اللالو انت أيو بلصقنا معراب تجراي ناب كل التجراي كملس ندرادري له نمرحتي حوات حاتيتو مولا ازي حتو ازي انت أيو ناب معراب تجراي اتو انا جن ناب إرترا أبز جبرو متكعتي تحابابروني ويكا سقبلو سئلكم ترى يحلفوني إلو حتيتو ومالو إن حوحات كا
لومين إرترا صباح عنا سلزي فتصم مريتنا يدخل عنا نخا ها ناب إرتراون اتخدو بتقرأي تخيدني خايلهم كلي أمولو عزيو تصبو نجاريو كبلكم دلي كم زعينة شرحتاتي زقبر زلو سقاب حجي كوينا ناب إرترا زي ملعو ويكا زي مجمارو تزلع على تقم كوينو زلو اب تقراي زلو حيلي اب غونو كسلف ويكا منقد هيبو كفيتو كسدو سلازيكا على ايو مالتيو سلازي تقارو زي اهيبكم الله اتخال اي زينا دما بلصقنا نسمرت زبحالو ناي ጌታቸው ረዳ ሰራዊት አንጻር ፋኖ አዋጊው ለዕል 80 ዘአخሉ መይቶም አሎ ባላሉ እስኪ ነዚህ ነገር እንስማየው ሰላም ነው ወይ ደህና ነው የምህረት ነው እቺ ማን ነው ስሟ የምትሏት የጌታቸው ረዳ ጦር በጋራ የሚገኘው የሰለጠና የኮበለ የፈከረ በቁጥጥር ስር ውለሃል ሁሉ እጃችን ላይ ገብቷን አባቴ ሰምታን ገባበልና ያዋክህ እናንተ ሊያመጣ እርስ በርሱ ሊያባላ ነበረ አፈር ጭቃ በልቶ ተማርኮ ሞቶልሃል እንኳን ደስ አለህ እንኳን እንግዲህ ዓለም አውቆታል በሲዜለ እንትና ያለ ሬሳው እየመጣ ነው 80 ምናምን መግለጫ ይሰጥልሃል አሁን አላማጣ የለ ጨርጨር የለ ምንም ያዘ መግለጫ እየሰጠ ነው ህዝቡ አልቋን ለምን ምን ያለው በቃ ዲደሮታ ማንም የተረፈ የለም ያሽቃባጭ የስምረት የሳምራዊ ጦር ታልፍና ሃሮ አለ ከዛ ዲለሮካ አለ ያራ የምትባል ቦታ ላይ ማሰልጠኛ ከፍቶ ማለት ነው ማሰልጠኛ ከፍቶ ነበር እዛው ያው ስራው ተሰርቷል እምባርከም ሰማዕኩም ወይ እዚ ኣብዚ ሰዓት እዚ ጌታቸው ረዳ ዝበሃል ናይ ትግራይ መንእሰይ ካብ ትግራይ አውጪው አብ ሐራ መሬት አቀሚጡ ንናይ ብልጽግና ሐሳብ ምስፋኖ አዋጊዎም ፋኖ ድማ ልዕሊ 80 ዘአخሉ ሙታትን ሙራኸትን ከምዘለው ባዕሉምቶም ፋኖ ክዛረቡ ጸኒሖም ካብዚ ንላዕሊ ሕስረትን ሕፍረትን የለን ስለዚ አና ሓንቲ ነገር ጥራኤ ዝብል ብልጽግና ወይ ድማ ጌታቸው ረዳ ናይ በሐቂ መንግስት ትግራይ ኮይኑ ቀጽሉ ተዝኸውን ናብ ኤርትራ ይኹን ኣብ ትግራይ እንታይ ክፍጠር ይኽእል ክብል ከለኹ ብጣዕሚ ዝገርመኒ ስለዚ ተባዓት ተቃለስቲ ፖለቲከኛታት ትግራይ ግን ናይ ብልጽግና ሐሳብን ናይ ጌታቸው ረዳ ባርያ ምዃንን ተረዲእዎም ካብ መሬት ክልል ትግራይ ተጓሕጉሑ ክወጽእ ብምግባሮም ሕጅውን የቀኒልና ጥራይ ክብል ደሊ ጽምዶ ንጸመድ ጥራይ تعلمت TDF كم استجمرت حبير اللهم كابتي خباب زرخبنا يحبريتا كم زردهم عدو من رستومن كابورر تحيلتات لممنزع حدش تتعلمتي نام أخل تعليم TDF بوزحات من أسيات تتأمبيرهم كاب بوغن سودان تتعيشا أبزحز أوان ناب معرب تقراي كبابتات برخت تنكسق الزل أرمي 7 TDF حدش تتعلمت تقبيلا أبي مسلطان كم تركب تجاليس اللهم كابت أرمي حبريتات أم قبال زنت إفقازيت أن يمدهاني كدي أبي أرمي 7 كورشو عتم إتن سلستن صعصع سلطنا يكايد الليل እቶም መረበቶም ዝተመንጠሉ ሓደሽ ተዓለምቲ ሕሞራ ዝብል ሽም ተባሂዎም ኣብ ስልጠና ዝጸንሑ ኮይኖም ንኸምረቑ ኣብ ምድላው ይርከቡ ክብል ጸብጺብሎም እዚ ምጥንኻር ኣርሚ 7 ድማ ካብ ብወገን አዲስ አበባ ተመዛበልቲ ምዕራብ ትግራይ ንምምላስ ኣብ ናይ መወዳእታ ምንቅስቃስ ከም ዘለው ኣብ TDF ሓድሽ ሰራዊት የሰልጥን ከም ዘሎ ልክዕ ከምቲ ፋኖ ብዙሕ ዘሰልጥን ዘሎ ሸነ ብዙሕ ዘሰልጥን ዘሎ ዓቢ ዘሰልጥን ዘሎ ነፍሲ ወከፍ ኣብቲ ኢትዮጵያ ዘሎ ወታደራዊ ሓይሊ ሰራዊት ኣብ ምስልጣን እዩ ዘሎ እዚ ድማ أبنا حتحدهم متأممان سلزيلة سبحانه انتاي كقاطمي we don't know but we better be prepared زخوني يكون كلتات تدالينا خنص أن حلنا زبل منفس نرلنا مات أنا